ሓይሊ ሞት ተሳዕረ። ኣሰሮ ለሰይጣን ሰላም ኮነ። ብርግጽ ሓይሊ ሞት ተሳዕረ። እዚ ነገር ክበሃል እንከሎ ኩሉ ግዜ ኣብ ኣእምሮይ ቅጅል ዝብለኒ ነገር መስቀል ክንስዕም፣ ኣቦይ ቀሺ ድማ "ክርስቶስ ተንሥአ እሙታን" ይብሉና። ብርግጽ ትርጉሙ ኣይርድኣንን እዩ ነይሩ። ግና ክንደይ ኮን ጥዑም እዩ ተረዲእካ እትገብሮ ነገር። ዓርቢ ስቕለት ክኸውን እንከሎ ማይ ክንሰቲ ወይ እውን ገለ ነገር ክንበልዕ ኣይፍቀደናን እዩ። በዚ ምኽንያት ጾምካ ምውዓል እዩ ነይሩ። ኣብቲ እዋን እቲ ዝዓበየ ሕቶ ኮይኑኒ ዝነበረ ስለምንታይ እዮም ንየሱስ ቀቲሎሞ? ገባሪ ጽቡቕ ዶ ኣይኮነን? ዝብል ሕቶ እዩ ነይሩ። ንቐተልቲ ድማ ብጣዕሚ ጸልኦም ነይረ። ዓርቢ ስቕለት ከም ናይ ጓሂ መዓልቲ ኮይና እያ ትስምዐኒ ነይራ። ከመይሲ እቲ ሕያዋይ ኢየሱስ ስለ እተሰቕለን ዝሞተን ንዕኡ ክሓስብ እንከለኹ ድማ ጓሂ ይስምዐኒ ስለ ዝነበረ ብዝተኻእለኒ መጠን ጾመይ ክውዕል እየ ዝፍትን ነይረ። ሰንበት ትንሳኤ ወይ ፋሲካ ምስ ኮነ ግና እቲ ናይ ዓርቢ ስምዒታት ኩሉ ይጠፍእ እሞ ጎይታ ተንሲኡ ብዝብል ሓጎስ ይትካእ። ደቂ መዛሙርቲ የሱስ እውን ኣብ እዋን ስቕለቱ ኣብ ከመይ ዝበለ ኩነታት ከም ዝነበሩ እስኪ ንሕሰብ። ተስፋ ገይሮምዎ ዝነበሩ ብዙሕ ድንቅን ተኣምራትን ዝገበረ መራሒኦም እዩ ኣብ ኢድ ሮማውያን ኣሕሊፉ ተዋሂቡ። ከም ናብ ማሕረዲ እትኽብከብ በጊዕ ሱቕ በለ እምበር ርእሱ ክከላኸል ኣይፈተነን። ጴጥሮስ እኳ ኣይሰለጦን እምበር ክከላኸለሉስ ፈቲኑ ነይሩ። ምስ ምማት ክርስቶስ ድማ ኩሉ ነገራቶም እዩ ተቐቢሩ። ትንሳኤ ዝበሃል ነገር ኣይረኣዮምን እዩ ነይሩ። ድሕሪ ደጊም እንታይ እዮም ክገብሩ? ናበይ እዮም ክኸዱ? ዝፈልጥዎ ኣይነበሮምን። ኩሉ ነገራቶም ሓዲጎም እዮም ስዒቦሞ። ድሕሪ እዚ ግና ንቕድሚት ከኺዶም ዝኽእል ተስፋ ኣይነበረን። ስለዚ ድማ ኩሎም ናብቲ ናይ ቀደም ተግባሮም ናብ ስርሖም ክምለሱ ጀመሩ። ተስፋ ሃዋርያት ግና ጸልሚቱ ኣይተረፈን። እቲ ተስፋ ገይሮምሉ ዝነበሩ የሱስ ሞት ኣጽኒዑ ክሕዞ ኣይከኣለን። ንሞት ስዒሩ ተንስአ፣ ተስፋኦም ድማ ተሓደሰ። ክርስቶስ ዘይተንስአ እንተኾይኑስ እምነትና ከንቱ እያ። ንስኻትኩም ገና ኣብ ሓጢኣትኩም ኣለኹም። እምበኣርሲ እቶም ብክርስቶስ ዝደቀሱ ድማ ጥፉኣት እዮም። ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ ሰብ እነደንግጽ ምኾንና ነይርና ኢሉ ሃዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 15 ካብ 17 ክሳብ 19። ንክርስትና ትርጉም ካብ ዘልብስዎ እምነ ኩርናዕ እምንትኡ ካብቶም ቀንዲ ሓደ ትንሳኤ እዩ። ብኣንጻሩ ድማ ዘይምህላው ትንሳኤ ንክርስትና ትርጉም ኣስኢኑ ነቶም ሰዓብቱ ድማ ካብ ኩሉ ሰብ ዘደንግጹ ውጽዓት ምገበሮም ነይሩ። ግናኸ ጎይታ ብሓቂ ተንሲኡ። ሉቃስ 24:34። ንክርስትና ካብ ካልእ እምነታት ፍልይ ዘብሎ ሓደ ዓቢ ትምህርቲ ምትንሳእ ጎይታና የሱስ ክርስቶስ እዩ። ከም በኹሪ ኩሎም ምዉታን ማእሰር ሞት በቲኹ ካብ ሞት ምትንስኡ እዩ። ይኹን እምበር ርዝነትን ኣገዳስነትን ትንሳኤ ክሳብ ክንደይ ምዃኑ ካብቲ ዲያብሎስ ነዚ ሓቂ እዚ ንምዕባጥ ዝገበሮ ላዕልን ታሕትን ምስትውዓል ጥራይ ኣኻሊ እዩ። ክርስቶስ ተንሲኡ ዘይኮነስ ተሰሪቑ እዩ ብምባል ነቲ ሓቂ ክዓብጦ ፈቲኑ። እዚ ወረ እዚ ክሳብ ሕጂ ኣብ ኣይሁድ ይውረን ይእመንን ኣሎ። ሃዋርያ ጳውሎስ ንሱ ክርስቶስ ማለት እዩ፣ ብሰሪ ሓጢኣትና በጃ ተዋህበ፣ ስለ ጽድቅና ተንስአ፣ ሮሜ 4:25 ኢሉ ምሂሩና ኣሎ። ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ፣ ከምቶም እቶም ጽሑፋት ዝብልዎ ብሳልሰይቲ መዓልቲ ተንስአ፣ ቀዳማይ ቆሮንጦስ 15:3 ክሳብ 4። ትንሳኤ ክርስቶስ ምስ ሓጢኣትን ሞትን ማለት መንፈሳዊ ሞት ከምኡውን ምስ ጽድቂ ብቐጥታ ምትእስሳር ኣለዎ። ስለዚ ብዛዕባ ኣመጻጽኣ ሞት ምፍላጥ ናይ ግድን ክኸውን እዩ። ፍጥረት ደቂ ሰብ ከምኡውን ሓጢኣት ካብ ኣዳምን ሄዋንን ከም ዝጀመረ እንርድኦ ሓቂ እዩ። ብሰሪ ሓጢኣት ድማ ሞት፣ ሞት ናብ ኩሉ ሰብ፣ ካብቶም ከም ሙሴ ዝኣመሰሉ ማዕረ እቲ ኣበሳ ኣዳም እውን ዘይገበሩ ሞት ናብኦም ሓለፈ። ኩሉ ሰብ ሓጢኡ፣ ክብሪ ኣምላኽ ድማ ስኢኑ። እዚ ሞት እዚ እቲ ብኣምላኽ ካብኣ ምስ እትበልዕ መዓልቲ ሞት ክትመውት ኢኻ ዝተባህለሉ መንፈሳዊ ሞት እዩ። እግዚኣብሔር ኣምላኽ ድማ ንሰብ ካብ ኩሉ ኦም ገነት ከም ዝደለኻዮ ብላዕ፣ ካብታ ጽቡቕን ክፉእን እተፈልጥ ኦም ግና ካብኣ ምስ ትበልዕ መዓልቲ ሞት ክትመውት ኢኻ ኢሉ ካብኣ ኣይትብላዕ ኢሉ ኣዘዞ። ዘፍጥረት ምዕራፍ 2 ካብ 16 ክሳብ 17። በታ ነታ ኦም ዝበልዐላ መዓልቲ እዚኣ ሞት ኣብኡ ትፍጸም። ስጋዊ ሞት ግን ኣይነበረን። ሞት ማለት ብመሰረቱ ምፍልላይ ማለት እዩ። ሰብ ብስጋ ካብ ማእኸልና ምስ ዝፍለ ሞይቱ ንብል። እዚ ድማ ምፍልላይ ነፍሱን መንፈሱን ካብ ስግኡ የመልክት። ብኡ መንጽር ከኣ እቲ ኣብ ኣዳምን ሄዋንን ዝተፈጸመ መንፈሳዊ ሞት ብሰንኪ ሓጢኣት ምፍልላይ ካብ ኣምላኽን ህላውነቱን የመልክት። ከም መርኣይኡ ድማ ካብ ገጽ እግዚኣብሔር ካብ ገነት ሃልሃል እትብል ሴፍ ብዝሓዘ ኪሩቤል ተሰጒጎም ወጹ። ዘፍጥረት ምዕራፍ 3 ጥቕሲ 24። ነቢ ኢሳያስ ከምዚ ኢሉ ኣሎ፣ ንኣኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈላልየኩምሲ ኣበሳኹም እዩ። ኢሳያስ 59 ጥቕሲ 2። ብሰሪ እዚ ዘይምእዛዝ ሰባት ኣብ ትሕቲ ባርነት ሓጢኣት ክነብሩ ጀመሩ። ምኽንያቱ ነቲ እትእዘዞ ዘበለ ኩሉ ብግብሪ ባርዩ ኢኻ እትኾኖ። ሃዋርያ ጳውሎስ ነዚ ሓቂ እዚ ክገልጾ ከሎ ከምዚ ኢሉ ኣሎ፣ ንምእዛዙ ባሮቱ ክትኮንዎ ርእስኹም እትህብዎ፣ ንሓጢኣት እንተኾይኑ ንሞት፣ ንምእዛዝ እንተኾይኑ ንጽድቂ፣ ነቲ እትእዘዝዎስ ባሮቱ ከም ዝኾንኩም ዶ ኣይትፈልጡን ኢኹም? ሮሜ 6:16። ከምቲ ንባርያ ምውጻእ ሓራ ዘድልዮ፣ ሰባት ድማ ሓርነት ዘድልዮም ፍጥረት ኮይኖም ተረኽበ። ምውጻእ ሓራ ድማ ብዘይ ኣውጻኢ ሓራ ስለ ዘይሕሰብ መድሓኒ፣ ደሊቨረር፣ ኣድለየ። እንተኾነ ፍጹም ሓርነት ከውህብ ዝኽእል ምብጃው ፍጹም መድሕን ካብ ሰማይ ይኹን ኣብ ትሕቲ ሰማይ ዝኾነ ፍጡር ኣይተዋህበን እሞ፣ እቲ ካልኣይ ኣካል ስላሴ ባዕሉ ብኣካል ሰብ ኮይኑ ካብ ድንግል ማርያም ክውለድ ናይ ግድነት ነበረ። ስለዚ እዚ ነገር ንፈጣሪ ዙፋኑ ገዲፉ ንኽመጽእ ክሳብ ዘገድዶ ዓሚቕ ምስጢር፣ ከቢድ ርዝነት ዘለዎ ዋጋ ኣኽፈሎ። ብኡ ክንድሕን ዝግብአና ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ፣ ምድሓን ብሓደ ካልእ ከቶ የልቦን። ግብሪ ሃዋርያት 4:12። ካብ ሞት ምድሓን ብኡ ጥራይ፣ ማለት ብክርስቶስ ጥራይ እዩ። ከምቲ ኣቐድም ኣቢልና ዝተመልከትናዮ፣ ክልተ ዓይነት ሞት፣ ማለት መንፈሳውን ስጋውን ከም ዘሎ፣ ክልተ ዓይነት ትንሳኤ እውን ኣሎ፣ መንፈሳውን ስጋውን። ከምቲ ብሰሪ ኣበሳ ኣዳም መንፈሳዊ ሞት ቅድሚኡ፣ ድሒሩ ድማ ስጋዊ ሞት እተጋህደ፣ ብምኽንያት ምእዛዝ ክርስቶስ እቲ መንፈሳዊ ትንሳኤ ድማ ተረኽበ። ክርስቶስ ሞት ስዒሩ ተንስአ፣ ሓይሊ ሞት ተሳዕረ። "ዎ ሞት፣ ኣበየሎ ብልሕኻ? ኣታ ሲኦልከ ኣበየሎ ዓወትካ?" ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ቀዳማይ ቆሮንጦስ ምዕራፍ 15 55 ክሳብ 56። ሓይሊ ሞት ተሳዕረ። ብግልጺ ሓይሊ ሞት ስዒሩ፣ ነቶም ብኡ ዘበሉ ድማ ኣብ ምጽኣቱ ብዝግለጽ ናይ ትንሳኤ ሓይልን ውሕስነትን ሃቦም። ኣብ ላዕሊ ከም ዝተጠቕሰ፣ ክርስቶስ ምእንቲ ሓጢኣትና ሞተ፣ ምእንቲ ጽድቅና እውን ተንስአ። ስለዚ ትንሳኤ ካብቲ ብፍቓድና ኣብ ልዕሌና ዝሾምናዮ ሓጢኣት ዘናግፈና ዓብዪ ፍጻሜን መንገዲ ኣምላኽን እዩ። ትንሳኤ ክርስቶስ ብዝዘከርናሉ እንእውጆ ናይ እምነትና ኣዋጅን ናይ ክርስትናን ሓቅን እዩ። ካልእ ትንሳኤ ኣዋጅ ሰላምና እዩ። እቲ ሓደ ሰላም፣ ሰላም ምስ ኣምላኽ እዩ። እቲ ካልኣይ ድማ ሰላም ኣብ ንሓድሕድና እዩ። ብሰሪ ሓጢኣት ኣዳምን ሄዋንን እቲ ቀዳማይ ዘጥፍእዎ ነገር እንተ ደኣ ሃልዩ፣ ምስ ኣምላኽ ዝነበሮም ሰላም እዩ። ኣስዒቡ ድማ እቲ ኣብ ንሓድሕዶም ዝነበሮም ሰላም እውን ጠፊኡ። ብሕፍረት ካብ ንሓድሕዶም ክረሓሓቑ፣ ካብኡ ሓሊፎም እውን ክካሰሱ ጀመሩ። ካብኦም ናብ ደቆም፣ ካብ ውሉዶም ናብ ውሉዶም፣ ካብ ወለዶ ናብ ወለዶ ድማ ሰገረ። ብትንሳኤ ጎይታ ከም ዝረኸብናዮ እንእውጆ ዓቢ ጸጋ ድማ ሰላም እዩ። ሰላም ምስ ኣምላኽ፣ ሰላም ድማ ምስ ሰብ። እምበኣርሲ ብእምነት ካብ ጸደቕና፣ ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ሮሜ 5:1። ነዚ ብሓይሊ ትንሳኤ ዝተዋህበና ሰላም ንነብረሉ ዶ ኣሎና? ተዘይኮይኑ ቃል ኣምላኽ ከምዚ ይብለና፣ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ማቴዎስ 5:9። ናይ ውሉድ ኣምላኽ መርኣያ እዩ እሞ ኣብ ከባቢና ንሰላምን ምህዳእን ምኽንያት ክንከውን ይግብአና እዩ። ዓለምና ብብዙሕ ነገር ትናወጽ ኣላ። ምንቅጥቃጥ መሬት፣ ምዕልቕላቕ፣ ህቦብላ፣ ውግእ፣ ናዕቢ፣ ፌራ ወዘተ መኽፈቲ ናይ ነፍሲ ወከፍ ማዕከን ዜና ዓለም ድማ ኮይኑ ኣሎ። ብዙሓት ጠፊኦም፣ ብዙሓት ዝነበሮም ስኢኖም፣ ብዙሓት ፈተውቶም ሓሊፎም እናተባህለ ይውረ ኣሎ። ህዝብና እውን ካብዚ ኣደዳ መዓት ኣየምለጠን። ኣብ ፈቐዶ ባሕርን ምድረ በዳን ይጠፍእ ኣሎ። ገለ ድማ ከርተት ይብል ኣሎ። ሞትን ስቓይን ዝነገሰ ኮይኑ እዩ ዝስምዐካ። ኣብዚ እዋን እዚ እቲ እንኮ ተስፋ ክኾነና ዝኽእል እቲ ንሞት ስዒሩ ዝተንስአ ክርስቶስ እዩ። ጸላኢ ክሓርድን ከጥፍእን እዩ ዝመጽእ። ክርስቶስ ግና ህይወት ምስ ተረፉ ክህብ እዩ ዝመጽእ። ክርስቶስ ብመስማር ክሽንከር እንከሎ እምበኣር ንሓይሊ እቲ ብሰንኪ ሓጢኣት ዝመጸ ሞት እዩ ካባና ዝወሰዶ። ሓይሊ ሞት ተሳዕረ። ነዚ እተረድአ ጳውሎስ ከምዚ ይብል፣ ወሞት ኣበሎ ብልሕኻ፣ ኣታ ሲኦልከ ኣበሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና የሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ቀዳማይ ቆሮንጦስ 15:55 ክሳብ 57። እምበኣር እስከ ንዘክር፣ ድሕሪ ሕጂ እቶም ዘለና ነቲ ምእንታና ዝሞተን ዝተንስአን እምበር ንርእስና ምእንቲ ኸይንነብር ኢሉ እዩ ክርስቶስ ኣብ ክንዳና ዝሞተ እሞ ብኹሉ ናብራና ንዑ ብምኽባር ንንበር። ካልኣይ ቆሮንጦስ 5:15። እቲ ንየሱስ ካብ ሙታን ዘተንስአ መንፈስ ኣባኻትኩም ሓዲሩ እንተሃልዩ ግና፣ እቲ ንክርስቶስ የሱስ ካብ ሙታን ዘተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። ሮሜ 8:11። ኣሜን። ክርስቶስ ሓይሊ ሞት ስዒሩ ተንሲኡ እዩ።